ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን ከመይ ትውዕሉ? ንሎሚ ሰሉስ 29 መጋቢት ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣሎና። ምክትታልኩም ዝዕድም ልዋም ተኽለ። ፈለማ ኣርእስተ ዜና። ፈጻሚ ጉዳያት ኤምባሲ ኤርትራ ኣብ ኩዌት ኣብ ምዕዛዝ ክልተኣዊ ዝምድናታት ዘተኮረ ርክብ ኣካይዱ። ኣብ ንኡስ ዞባ ቅሮራ ምርጫታት ኣመሓደርቲ ከባቢ፣ ኣካየድቲ ስራሕን ኣነባበርቲ ዓድን ተኻይዱ። ባህላዊ ጉዳያት ህግደፍ 130 መንእሰያት ብዓውድታት ድራማን ፊልምን ኣሰልጢኑ። መንግስቲ ሩስያ ኣሉታዊ ጽልዋ ዘይሕጋዊ በይናዊ እገዳታት ንምሕዋይ ስጉምቲ ከም ዝወስድ ኣፍሊጡ። መንግስቲ ስሪላንካ ብኸቢድ ብኣሉታ ተጸልዩ ዘሎ ቁጠባ ሃገሩ ንምሕዋይ ካብ ህንዲ ገንዘባዊ ልቓሕ ሓቲቱ። ኣሜሪካን ፊሊፒንስን ሓበራዊ ወታደራዊ ልምምድ የካይዳ ኣለዋ። ናብ ዝርዝሩ ምስ እንሰግር፣ ፈጻሚ ጉዳያት ኤምባሲ ኤርትራ ኣብ ኩዌት ኣቶ ሕመድ ያሕያ ሓሊ ትማሊ 28 መጋቢት ኣብ ምዕዛዝ ክልተኣዊ ዝምድናታት ዘተኮረ ርክብ ኣካይዱ። ኣቶ ሕመድ ምስ ተሓጋጋዚ ሚኒስተር ጉዳያት ወጻኢ ኩዌት ንጉዳያት ኣፍሪቃ ኣምባሳደር ዓሊ ዑስማን ኣስዒድ ኣብ ዝገብሮ ርክብ፣ ገስጋስ ኩሉ መዳያዊ ዝምድናታት ኤርትራን ኩዌትን ድሕሪ ምምልካት፣ ኣብ ዕድላት ወፍርን ቁጠባዊ ሽርክነትን ምምላእን ዘትዮም። ክልቲኦም ወገናት ኣብ መዳያት ትምህርቲ፣ ጥዕናን ካልኦት ኣገልግሎታትን ኣቐዲሙ ዝተኸተመ ፕሮቶኮላዊ ስምምዓት ምንጥጣፍን ሓድሽ ስምምዓት ምኽታምን ነቲ ዝምድና ንምምዕባል ደፋኢ ከም ዝኾነ ኣብ ምርድዳእ በጺሖም። ተሓጋጋዚ ሚኒስተር ጉዳያት ወጻኢ ኩዌት ንጉዳያት ኣፍሪቃ ኣምባሳደር ዓሊ ዑስማን ብተወሳኺ፣ ሃገሩ ዝምድናኣ ምስ ሃገራት ምብራቕ ኣፍሪቃ ብሓፈሻ፣ ምስ ኤርትራ ድማ ብፍላይ ንምምዕባልን ንምስፋሕን ንዘለዋ ድሌትን ቅሩብነትን ኣረጋጊጹ። ኣብ 10 ምምሕዳራት ከባቢ ንኡስ ዞባ ቅሮራ ካብ 17 ለካቲት ክሳብ 15 መጋቢት ክካየድ ዝቐነየ ምርጫታት ኣመሓደርቲ፣ ኣካየድቲ ስራሕን ኣነባበርቲ ዓድን ተዛዚሙ። ነቲ ምርጫ ንምዕዋት፣ ንስፍሓት ናይቲ ንኡስ ዞባን ኩነታት መጓዓዝያን ኣብ ግምት ብምእታው፣ ካብ 3 ክሳብ 14 ለካቲት ሰፊሕ ጎስጓሳት ከም እተኻየደ ዝሓበረ ኣመሓዳሪ ንኡስ ዞባ ቅሮራ ኣቶ እድሪስ ዓሊ፣ ተሳትፎ ህዝቢ ኣዝዩ ዝምስገን ምንባሩ ገሊጹ። ኣካያዲ ስራሕ ንኡስ ዞባ ቅሮራ ኣቶ ኣሰፋው ዓንደሚካኤል ንውጽኢት ናይቲ ምርጫ ብዝምልከት ኣብ ዝሃቦ ሓበሬታ፣ ትሽዓተ ሓደስትን 13 ነባራትን ብጠቕላላ 22 ኣመሓደርትን ኣካየድቲ ስራሕን ከምኡውን ሽዱሽተ ደቂ ኣንስትዮ ዝርከብኦም 30 ኣነባበርቲ ዓዲ ከም እተመርጹ ኣፍሊጡ። ንኡስ ዞባ ቅሮራ ኣስታት 25,000 ነበርቲ ኣለውዋ። ባህላዊ ጉዳያት ህግደፍ ብምኽንያት ዓለማዊ መዓልቲ ቲያትር ብዓውድታት ድራማን ፊልምን ንሓሙሽተ ኣዋርሕ ዘሰልጠኖም 70 ደቂ ኣንስትዮ ዝርከብዎም 130 መንእሰያት ብ27 መጋቢት ኣመሪቑ። እቲ ስልጠና ኣብ ድርሰት፣ ምውሳእን ምእላይን ዘተኮረ እዩ ነይሩ። ኣብቲ ስነ ስርዓት እቲ ስልጠና ብቑዕ መንእሰይ፣ ይቕሬታ፣ ብቑዕ ሞያ፣ ፍልጠትን ዲሲፕሊንን ዝዓጠቐ፣ ባህልን ክብርታትን ሕብረተሰቡ ብግቡእ ዝፈልጥን ዝዕቀብን ስነጥበባዊ ንምፍራይ ዝዓለመ ምዃኑ፣ ኣብ ምዕባለ ስነጥበብ ሃገርና ድማ ኣስተዋጽኦ ከም ዝህልዎ ተገሊጹ። ወኪል ተመረቕቲ ኣብ ዘስምዖ ቃል፣ ካብቲ ስልጠና ሞያዊ ስነ ምግባርን ዲሲፕሊንን እውን ከም ዝቐሰሙ ብምሕባር፣ ንዓወት ናይቲ ስልጠና ኣበርክቶ ንዝገበሩ ኣመስጊኑ። ኣብ መወዳእታ፣ ሰልጠንቲ ዝተዳለወሎም ወረቐት ምስክር ካብ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ተቐቢሎም። ሰልጠንቲ ብወገኖም፣ ንዝቐሰምዎ ሞያ ዘንጸባርቕ መሰናድኦታት ኣቕሪቦም። ማሕበር ኣልማዕቲ ኣሕምልትን ፍረታትን ንኡስ ዞባ ዓዲ ዃላ ዛሕቲሉ ዝጸንሐ ንጥፈታቱ ንምብርባር ዝሕግዝ ዘተ ብ23 መጋቢት ኣካይዱ። ኣቦ ወንበር ማሕበር ኣቶ ወይኒ እምባፍራሽ፣ ማሕበሮም ጽቡቕ ርእሰ ማል ኣዋህሊሉ ክኸይድ ድሕሪ ምጽናሕ፣ ኣብ ዝሓለፈ ሰለስተ ኣርባዕተ ዓመታት ግና ብዝተፈላለየ ምኽንያት ንጥፈታቱ ዛሕቲሉ ምንባሩ ብምጥቃስ፣ ኣብ 2021 ግን ነቲ ዝጸንሐ ድኻማትን ጸገማትን ኣለልዩ ብሓድሽ ኣገባብ ተወዲቡ ስርሑ የሰላስል ከም ዘሎ ሓቢሩ። ማሕበር ኣታዊታቱ ንምኽዕባት ነቲ ቅድሚ ሕጂ ዝስርሓሉ ዝነበረ ካብ ኣፍረይቲ ተቐቢልካ ናይ ምክፍፋል ስራሕ ኣበራቢሩ ይነጥፍ ከም ዘሎ ድማ ኣብሪሁ። ኣባላት ብወገኖም ፍርያቶም ብቐጥታ ናብ ህዝቢ ንከቕርቡ ናይ መሸጣ ቦታ ክፍቀደሎም ተላብዮም። ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ንጉሰ ወልደሚካኤል ድማ ሓረስቶት ዘመናዊ መሳርሒታት ብምጥቃምን ኣሰራርሖም ብምምዕባልን ምስ ክኢላታት ሕርሻ እናተረዳድኡ ምህርቶም ብዓይነትን መጠንን ክብ ከብሉ ኣተሓሳሲቡ። ኣመሓዳሪ ንኡስ ዞባ ዓዲ ዃላ ኣቶ ዓንደመስቀል ኣድሓኖም ብወገኑ፣ ኩሎም ኣልማዕቲ ጀራዲን ኣብ ማሕበር ተጠርኒፎም ቁጠባዊ ዓቕሚ ማሕበር ከም ዝድልድልን ሕብረተሰብ ውሑስን ርትዓውን ቀረብ ኣሕምልትን ፍረታትን ከም ዝረክብን ንምግባር ኣበርቲዖም ክሰርሑ ብምዝኽኻር፣ ሓገዝ ምምሕዳር ከም ዘይፍለዮም ኣረጋጊጹሎም። ኣብ 1997 ዝተመስረተ ማሕበር ኣልማዕቲ ኣሕምልትን ፍረታትን ንኡስ ዞባ ዓዲ ዃላ 362 ኣባላት ኣለውዎ። ጨንፈር ሃማደኤ ዞባ ዓንሰባ ንሓደ ዓመት ብዝተፈላለየ ዓውድታት ሞያ ዘሰልጠኖም 23 ዜጋታት ብ24 መጋቢት ተመሪቖም። ካብ ተመረቕቲ 10 ደቂ ኣንስትዮ ብሞያታት ቅዲ ክዳን፣ ኢደ ጥበብን ስንጀርን፣ ኣርባዕተ ደቂ ተባዕትዮን 13 ደቂ ኣንስትዮን ድማ ብኮምፒውተር ግራፊክስን ቪድዮ ኤዲቲንግ ሰልጢኖም። ኣብቲ ስነ ስርዓት ኣብ ቤት ጽሕፈት ሃማደኤ ዞባ ዓንሰባ ሓላፊት ማሕበረ ቁጠባዊ ኣገልግሎት ወይዘሮ ትርሓስ ኣርኣያ ኣብ ዘስምዓቶ ቃል፣ እቲ ብስማዊ ክፍሊት ዝተዋህበ ሞያዊ ስልጠና ኣካል ናይቲ ዓቕምታት መንእሰያት ብሓፈሻ ናይ ደቂ ኣንስትዮ ድማ ብፍላይ ንምምዕባል በብግዜኡ ዝውደብ ስልጠናታት ምዃኑ ብምጥቃስ፣ ኣብ ምምሕያሽ ህይወት ሰልጠንቲ ደፋኢ ተራ ከም ዘለዎ ሓቢራ። ሓላፊት ሃማደኤ ዞባ ዓንሰባ ወይዘሮ ኣምና ሓሰን ብወገና፣ ኣገዳስነት ስልጠና ርዱእ ስለ ዝኾነ፣ ማሕበር ብዝለዓለ ከም ዝደፍኣሉ ብምሕባር፣ ሰልጠንቲ ብግብራዊ ስራሕ ከማዕብልዎ ኣዘኻኺራ። ጸሓፊ ህግደፍ ዞባ ዓንሰባ ኣቶ ሃይለ ተወልደብርሃን ድማ፣ ማሕበረ ቁጠባዊ መነባብሮ ደቂ ኣንስትዮ ንምምሕያሽ ብሃማደኤ ንዝውሰዱ ስጉምትታት ብምምጓስ፣ ዝውደቡ ስልጠናታት ሸቶኦም ንኸወቕዑ ግቡእ ምክትታል ከም ዘድሊ ኣገንዚቡ። ሃማደኤ ዞባ ዓንሰባ ብድምር 942 ደቂ ኣንስትዮን ደቂ ተባዕትዮን ብዝተፈላለየ ሞያ ከም ዘሰልጠነ ሰነዳቱ የነጽር። ቀጺሉ ዝቐርብ ሃገራዊ ዜና ምክትታልኩም ክትቅጽሉ ደጊመ ብኽብሪ ዕድም። ኣብ ዜና ወጻኢ ምስ እንሰግር፣ መንግስቲ ሩስያ ሃገራት ምዕራብ ብሓፈሻ፣ ኣሜሪካ ድማ ብፍላይ ብዝወሰነቶ ዘይሕጋዊ በይናዊ እገዳታት ብኣሉታ ተጸልዩ ንዘሎ ቀረብ መድሃኒትን ገለ መሰረታውያን ሃለኽቲ ነገራትን ንምምላእ ስጉምቲ ከም ዝወስድ ኣፍሊጡ። ቀዳማይ ሚኒስተር ሩስያ ሚካኤል ሙሽስቲን ትማሊ 28 መጋቢት ኣብ ዝሃቦ ጋዜጣዊ መግለጺ፣ ንዘቤታውያን ኣውፈርቲ ናይ ድጎማን ልቓሕን ዕድላት ብምዕባይን ናይ ምቁጽጻር መስርሕ ብምፍኳስን፣ ኩባንያታት ሩስያ መጠን ፍርያት ክብ ከብላ ይስራሕ ከም ዘሎ ገሊጹ። ካብ መሓዙት ሃገራት ዝግበር እታው ንምዕባይ እውን መጠን ቀረጽ ናይ ምጉዳል ስጉምቲ ክውሰድ ምዃኑ ቀዳማይ ሚኒስተር ሚካኤል ብተወሳኺ ሓቢሩ። ክኢላታት ቁጠባ ሩስያ፣ እቲ ብሃገራት ምዕራብ ጸኒዑ ዘሎ እገዳታት ዘቤታዊ ፍርያት ክዓብን ተጠቃምነት ናይቲ ፍርያት ክዛይድን ከም ዝግበር ብምጥቃስ፣ ንኩባንያታት እታ ሃገር ኣርባሒ ከም ዝኾነ እዮም ዝገልጹ ዘለዉ። እቶም ክኢላታት ወሲኾም፣ ተፈጢሩ ዘሎ ሕጽረት ዜጋታት መሰረታዊ ዘድልዮም ጠለባት ህይወት ጥራይ ክዕድጉ ዝደፋፍእ ብምዃኑ እውን፣ ኣብ ዘቤታዊ ቁጠባ ዝህልዎ ጽልዋ ዝጋነን ከም ዘይኮነ የረድኡ። በይናዊ እገዳታት ሃገራት ምዕራብ ዘይሕጋዊ ኣብ ልዕሊ ምዃኑ፣ ኣብ ልዕሊ ማሕበረ ቁጠባዊ ህይወት በርጌስ ዜጋታት ዝእገዳ ሃገራት ስምብራት ከም ዘለዎ ክኢላታት እቲ ዓውዲ ይሕብሩ። መንግስቲ ስሪላንካ ብኸቢድ ብኣሉታ ተጸልዩ ዘሎ ቁጠባ ሃገሩ ንምሕዋይ ዘኽእል ገንዘባዊ ልቓሕ ንምርካብ ምስ ህንዲ ይዘራረብ ከም ዘሎ ተገሊጹ። ፕሬዚደንት ስሪላንካ ጉታባያ ራጃፓክሳ ትማሊ 28 ኣብ ሃገሩ ዑደት ምስ ዘካየደ ሚኒስተር ጉዳያት ወጻኢ ህንዲ ሱብራማህያም ጃይሻንካር ኣብ ዝገበሮ ርክብ፣ ሃገሩ ገጢምዋ ንዘሎ ሕጽረት መሰረታዊ ጠለባት ንምምላእ ዘኽእል ናይ 1 ቢልዮን ዶላር ልቓሕ ካብ ህንዲ ንምርካብ ኣብ ዘኽእል ነጥብታት ከም እተዘራረባ እየን ማዕከናት ዜና ኣቃሊሐን። ደሴታዊት ሃገር ስሪላንካ ካብ ጥሪ 2020 ኣብ ናይ ወጻኢ ሸርፊ ትሕጃ ኣጋጢምዋ ብዘሎ ናይ ልዕሊ 70 ሚእታዊት ምንቁልቋል እታው መሰረታዊ ጠለባት ህይወትን ነዳድን ክትገብር ተጸጊማ ከም ዘላ እዩ ዝሕበር። እታ ሃገር ነዚ ቁጠባዊ ጸገም ንምስጋር ካብ ኣህጉራውያን ፊናንሳውያን ትካላትን መሻርኽቲ እትብለን ሃገራትን ደገፍ ትጠልብ ከም ዘላ ድማ ይግለጽ። ስሪላንካ መግቢን መድሃኒትን ነዳድን ንዝርከቡ መሰረታዊ ጠለባት ህይወት ካብ ካልኦት ሃገራት ብእተካይዶ እታው ከም እተማልኦ እዮም ጸብጻባት ዝጠቕሱ። ኣሜሪካን ፊሊፒንስን ኣቐዲመን ካብ ዘካየድኦ ዝዓበየ ምዃኑ ዝተገልጸ ናይ መሬትን ባሕርን ሓበራዊ ወታደራዊ ልምምድ ትማሊ 28 መጋቢት ጀሚረን። ኣብዚ ኣብ መሬት ፊሊፒንስ ዝካየድ ዘሎ ንኽልተ ሳምንታት ዝቕጽል ልምምድ ካብ ክልቲአን ሃገራት ልዕሊ 9,000 ወታደራት ይሳተፉ ከም ዘለዉ ተገሊጹ። ዕላማ እዚ ዓመታዊ ሓበራዊ ልምምድ ወታደራዊ ዓቕሚ ክልቲአን ሃገራት ንምድንፋዕ ምዃኑ ኣዘዝቲ ሰራዊት ፊሊፒንስ ሓቢሮም። እንተኾነ ግና እቲ ልምምድ ብጉዳይ እጀታ ባሕሪ ደቡብ ቻይና ምስ ፊሊፒንስ ዘይተቓደወት ቻይና ዘመሓላልፎ መልእኽቲ ክህልዎ ከም ዝኽእል ተንተንቲ ይእምቱ። እቲ ልምምድ ንጉዳይ ባሕሪ ደቡብ ቻይና መሊሱ ከጋድዶ ከም ዝኽእል ናይ ቀረባ ተዓዘብቲ ክገልጹ ጸኒሖም ኣለዉ። ኣሜሪካ ኣብቲ ከባቢ ትገብሮ ዘላ ምትእትታው ነቲ ጉዳይ እጀታ ዝተኸስተ ብዘይምቅዳው ካልእ ኣንፈት ከየትሕዞ ቻይና ተቃውሞኣ ክትገልጽ ጸኒሓ። ቀዳማይ ሚኒስተር ፓኪስታን ዕምራን ካን ኣንጻር መሪሕነቱ ዝቐንዐ ብናይ ግዳም ሓይልታት ዝተመወለ ዘመተ ይካየድ ከም ዘሎ ወቒሱ። ቀዳማይ ሚኒስተር ካን ኣብ ስልጣን ንከይቅጽል ዝካየድ ዘሎ ሰፊሕ ናይ ተቃውሞ ሰልፍታት ስም እኳ እንተዘይረቑሐ ብናይ ደገ ሓይልታት ዝተመወለን ዝተወደበን ምዃኑ ሓቢሩ። ኣብ ሓያሎ ከተማታት ፓኪስታን ኣንጻር ቀዳማይ ሚኒስተር ዕምራን ካን ዝቐንዐ ተቃውሞታት ክካየድ ምቐናዩ ዝፍለጥ ኮይኑ፣ ደገፍ ንምሃብ ድማ ተመሳሳሊ ሰልፍታት ጀሚሩ ከም ዘሎ ይግለጽ። እዚ ከምዚ ኢሉ እንከሎ፣ ኣብ መንጎ ተቃወምትን ደገፍትን ቀዳማይ ሚኒስተር ካን ግጭት ከይውላዕ ህዝባዊ ናዕቢ ከይስዕብን ስግኣት ከም ዘሎ ተሓቢሩ። ቀዳማይ ሚኒስተር ካን ካብ መፋርቕ 2018 ንፓኪስታን ይመርሕ ከም ዘሎ ይፍለጥ። መንግስቲ እስጳኛ ብሰንኪ ኲናት ዩክሬን ኣብ ሃገሩ ክፍጠር ንዝኽእል ማሕበረ ቁጠባዊ ቅልውላው ንምፍዃስ ልዕሊ 17 ቢልዮን ዶላር ክስልዕ ምዃኑ ወሲኑ። ዝዓበየ ክፋል እቲ ባጀት ብሳዕቤናት ናይቲ ኲናት ብቐዳምነት ክህሰያ ንዝኽእላ ትካላት ንምድጓምን ናይ ልቓሕ ዕድል ንምርሓውን ከም ዝውዕል ቀዳማይ ሚኒስተር እስፓኛ ፔድሮ ሳንቸዝ ኣፍሊጡ። ብዘይካዚ መንግስቲ እስጳኛ ዋጋታት ነዳድን ቀረጽን ከም ዘጉድል ገሊጹ ኣሎ። ባይቶ እስጳኛ ነዚ ክሳብ ምዝዛም ወርሒ ሰነ ዝጸንዕ ውሳኔ ሎሚ 29 መጋቢት ከጽድቖ ትጽቢት ይግበር። ኣብ እስጳኛ ናህሪ ዋጋታት መሰረታዊ ጠለባት ህይወት ብሓፈሻ፣ ነዳዲ ድማ ብፍላይ ዝጠንቁ ሰፊሕ ሰላማዊ ሰልፍታት ክካየድ ምቕናዩ ጸብጻባት የረድኡ። መንግስቲ ህንዲ ብሰንኪ ናህሪ ዋጋ ነዳዲ ክስዕብ ንዝኽእል ቁጠባ ሃስያ ንምውጋድ ስጉምቲ ከም ዝወስድ ሓቢሩ። ኣብ ህንዲ ዋጋ ነዳዲ ካብ መፋርቕ ናይዚ ሒዝናዮ ዘለና ወርሒ ብልዑል ናህሪ ከም ዝወሰኸ ዝሓበሩ ሰብ መዚ እታ ሃገር፣ ብሰንኩ ንኣርባዕተ ተኸታታሊ እዋን ናይ መሸጣ ዋጋ ምትዕርራይ ከም እተገብረ ኣረዲኦም። ቀንዲ ጠንቂ ናይ ተፈጢሩ ዘሎ ጸገም ኣብ መንጎ ሩስያን ዩክሬንን ተወሊዑ ዘሎ ኲናትን ሃገራት ምዕራብ ኣብ ልዕሊ ሩስያ ዘጽድቕኦ ዘለዋ እገዳታትን ምዃኑ መንግስቲ ህንዲ ሓቢሩ ኣሎ። ህንዲ ልዕሊ 80 ሚእታዊት ካብ ጠለብ ነዳዲ ካብ ካልኦት ሃገራት ብእትገብሮ እታው ከም እተውሕስ እዩ ዝግለጽ። በዚ ድማ ኣብ ዋጋ ነዳዲ ዝኽሰት ናህሪ ኣብ ቁጠባኣ ከቢድ ሃስያ ከየስዕብ ስግኣት ከም ዘሎ ክኢላታት ይሕብሩ። ሃገራት ምዕራብ ብሓፈሻ፣ ኣሜሪካ ድማ ብፍላይ ኣብ ልዕሊ ፍርያት ነዳድን ባህርያዊ ጋዝን ሩስያ ዘጽንዓቶ እገዳ ቀንዲ ጠንቂ ናይቲ ድሕሪ 2014 ዝዓበየ ምዃኑ ዝግለጽ ዘሎ ናህሪ ዋጋ ነዳዲ ኣብ ዓለም ምዃኑ እዮም ጸብጻባት ዝሕብሩ። ሓደ ካብ ዝዓበዩ ኩባንያታት መፍረ ዘመናውያን ተንቀሳቓሲ ቴሌፎናትን ቴክኖሎጂ መራኸቢታትን ቻይና ዝኾነ ህዋወይ፣ ንዝሓለፈ ሰለስተ ተኸታታሊ ዓመታት ብኣሜሪካን መሻርኽታን ሃገራት ምዕራብን ዝተነብረሉ እገዳታት ንኣታዊታቱ ከም ዘይጸለዎ ገሊጹ። እቲ ኩባንያ ትማሊ 28 መጋቢት ኣብ ዘውጽኦ ዓመታዊ ፊናንሳዊ ጸብጻብ፣ ኣብ ዝሓለፈ ዓመት 17.8 ቢልዮን ዶላር ኣታዊታት ከም ዘኻዕበተ፣ እዚ ድማ ምስ ናይ ቅድሚኡ ዝነበረ ዓመት ክነጻጸር እንከሎ ብኣስታት 76 ሚእታዊት ዕብየት ከም ዘመዝገበ ኣፍሊጡ። ለበዳ ኮቪድ-19 ዝፈጠሮ ኣህጉራዊ ቁጠባ ዝሕታለ፣ ከምኡ'ውን ኣብ 2020 ምስ ምትእትታው መርበብ ሓምሻይ ወለዶ መራኸቢታት ማለት 5G ኣብ ቻይና፣ ጠለብ ናይቲ ቴክኖሎጂ ዝውንን ውጽኢት ቴክኖሎጂ ኣብ 2021 ምጉዳሉ ንኣታዊታት ካብ ዝጸለዉ ምንባሮም ኣካየድቲ ናይቲ ኩባንያ ሓቢሮም። እንተኾነ ግን ኩባንያ ህዋወይ እቲ ማሕንቖታት ዝያዳ ኣብ ምርምርን ምህዞ ሓድሽ ቴክኖሎጂን ብምትኳር ቁጽሪ ዓማዊሉ ክብ ከብልን ኣታዊታቱ ከኻዕብትን ከም ዘኽኣሎ እቶም ኣካየድቲ ገሊጾም። ህዋወይ ኣብ 2021 ኣስታት 22.5 ቢልዮን ዶላር ምወላ ዝተገብረሉ ምርምርን ምህዞ ሓድሽ ፍርያትን ከም ዘካየደት ዝጠቐሱ ጸብጻባት፣ ንልዕሊ 8 ሚልዮን ውልቃውያን መሃዝትን ኣማዕበልትን ዕድል ከም ዝኸፈተ የነጽሩ። ኣሜሪካ ኣብ ልዕሊ ኩባንያታት ቻይና ዘንበረቶ እገዳታት ንዝምድና ክልቲኤን ሃገራት ብኣሉታ ጸልይዎ ከም ዘሎ ቀንዲ ጉዳያት ምዃኖም ዝሕብሩ ጸብጻባት፣ ቻይና ከም መልሰ ግብሪ ኣብ ልዕሊ ኣሜሪካውያን ኩባንያታት ተመጣጣኒ ዝበለቶ እገዳታት ከም ዝወሰነት ይገልጹ። መንግስቲ ቻይና በይናዊ እገዳታት ንኹሉ ወገን ብኣሉታ ዝጸሉን ንኣህጉራዊ ቁጠባዊ ዕቤት ዝዕንቅጽን ምዃኑ ብምግላጽ ኣትሪራ ክትቃወሞ ምጽንሓ ይፍለጥ። ግዝኣት ፖርቱጋል ኣብ ዝኾነት ኣብ ማእከላይ ሸነኽ ኣትላንቲካዊ ውቅያኖስ እትርከብ ደሴት ሴንት ጆርጅ፣ ካብ መፋርቕ ናይዚ ወርሒ ጀሚሩ ዝቕጽል ዘሎ ተኸታታሊ ሓደጋታት ምንቅጥቃጥ ምድሪ ዝፈጠሮ ስግኣት፣ ነበርታ ናብ ውሑስ ከባቢ ክግዕዙ ከም ዘገደደ ተቓሊሑ። ኣብታ ደሴትን ከባቢኣን ካብ ዝሓለፈ 19 መጋቢት ልዕሊ 14,000 ፈኲስ ምንቅጥቃጣት ምድሪ ከም እተሰምዐ'ዮም ጸብጻባት ዝጠቕሱ። እዚ ክሳብ 3.3 ሬክተር ዝተዓቀነ ሓደጋታት፣ ኣብቲ ከባቢ ድሕሪ 1808 ዓመተ ምህረት ንፈለማ እዋን ነትጒ እሳተ ጎመራ ከየጋጥም ብዝፈጥሮ ስግኣት፣ ልዕሊ 15,000 ነበርቲ ናብ ውሑስ ከባብን ጎረባብቲ ደሴታትን ክግዕዙ ተገዲዶም ኣለዉ። ነዚ ሰዓት ዝተዳለወ ዜና ንምዝዛም ኣርእስታቱ ክንደግመልኩም። ፈጻሚ ጉዳያት ኤምባሲ ኤርትራ ኣብ ኩዌት ኣብ ምዕዛዝ ክልተኣዊ ዝምድናታት ዘተኮረ ርክብ ኣካይዱ። ኣብ ንኡስ ዞባ ቅሮራ ምርጫታት ኣመሓደርቲ ከባቢ፣ ኣካየድቲ ስራሕን ኣነባበርቲ ዓድን ተኻይዱ። ባህላዊ ጉዳያት ህግደፍ 130 መንእሰያት ብዓውድታት ድራማን ፊልምን ኣሰልጢኑ። መንግስቲ ሩስያ ኣሉታዊ ጽልዋ ዘይሕጋዊ በይናዊ እገዳታት ንምሕዋይ ስጉምቲ ከም ዝወስድ ኣፍሊጡ። መንግስቲ ስሪላንካ ብኸቢድ ብኣሉታ ተጸልዩ ዘሎ ቁጠባ ሃገሩ ንምሕዋይ ካብ ህንዲ ገንዘባዊ ልቓሕ ሓቲቱ። ኣሜሪካን ፊሊፒንስን ሓበራዊ ወተሃደራዊ ልምምድ የካይዳ ኣለዋ። ነዚ ሰዓት ዝተዳለወ ዜና ኣብዚ ይዛዘም። ብወገንና ብሩኽ መዓልቲ።